بقتلت جنرال سعر مكونن ناي عدم لك معسرتي تفريد وزن برجبننيا كابيت معسرتي نخسور تغيرو تباهيلو مسوارتي جبننيا مشتر نخيوص نخقنصل ወይ ከዓ ነደገውጽ ኢኻን ምስዳር ክኸውን ከም ዝኽእል ተገሚቶሎም ቅድሚ 7 ዓመታት በቅትለት ኢታማዦር ሹም ሰራዊት ምክልኻል ኢትዮጵያ ጀነራል ሰዓረ መኮነንን ሜጀር ጀነራል ገዛ አበራን ዕድመ ልክ ማእሰርቲ ዝተፈረዶ ሓለቃ 10 መሳፍንቲ ጽጋው ኣብዚ ሰሙን ካብ ዝተኣሰረሉ ቤት ማእሰርቲ አባ ሳሙኤል ተወሲዶ ሓላዋቱ ኣይተፈለጠን ተባሂሉ መሰረት ሚዲያ ካብ ፍልፍላት መንግስቲ ብዝረኸበቶ ሓበሬታ ከም ጸብጸበቶም ሓይልታት ጸጥታ ነቲ ገበነኛ ዞባ 22 ካብ ዝተባሃለ ክፍሊ እቲ ቤት ማእሰርቲ ወሲዶም ከም ዘውጽዎ እኳ እንተገለጸ ስለምንታይ ናበይን ከም ዝወሰድዎ ግና ዛጊለ የተፈለጠን ኢሉ ሓለቃ 10 መሳፍንቲ ጽጋው ካብ ቤት ማእሰርቲ ከም ዝተወሰደን ክሳብ ሕዚ ሓላዋቱ ከም ዘይተፈለጠን ሓደ በዓል ስልጣን እቲ ቤት ማእሰርቲ ንመሰረት ሚዲያ አረጋጊጾም ኣለዉ ሓለቃ 10 መሳፍንቲ ጽጋው ናይ ቀረባ አባል ሓለዋ ጀነራል ሰዓረ መኮነን ዝነበረ ኮይኑ ኣብቲ እዋን ኣብ ክልል ኣምሓራ ብዝተፈጸመ ቅንጸላ ላዕለዎት መራሕቲ ብዝተኣሳሰረ ኣብ ከተማ አዲስ አበባ ዝተፈጸመ መጥቃዕቲ ቀንዲ ጥርጥር ኮይኑ ከም ዝተተሓዘ ዝዝከር እዩ መዛግብቲ ቤት ፍርዲ ከም ዘመልከትዎ ላዕለዋይ ቤት ፍርዲ ፌደራል ክፍል 3 ሕገ መንግስታውን ጸረ ግብረ ረዓድን ቤት ፍርዲ ልደታ ብቅትለት ፈሪዱ ዕድመ ልክዕ ማእሰርቲ በይንሉ ነይሩ ኣብቲ እዋን ተዓቃቢ ሕጊ ኣብ ልዕሊ ተኸሳሲ እምነት ህዝብን መንግስትን ብምጥሓሱን ብውዲት ገበን ምውዳብን ቅትለት ምፍጻምን ናይ ሞት ፍርዲ ክወሃቦ ንቤት ፍርዲ ሓቲቱ ነይሩ በኻሊ ገጽ ጠበቃታት ተኸሳሲ ዓሚሎም ቅድሚ ሕዚ ገበናዊ መዝገብ ከም ዘይነበሮ ብምጥቃስ እቲ ናይ ሞት ፍርዲ ዘይሕጋዊ ይኽብሉ ተኻቲዖም እዮም እቲ ቤት ፍርዲ ነቲ ምጉድ ድሕሪ ምምዛን ኣብ መወዳእታ ንሓለቃ 10 መሳፍንቲ ጽጋው ናይ ዕድመ ልክዕ ማእሰርቲ ፈሪዱ ናብ ቤት ማእሰርቲ አባ ሳሙኤል ክላኽ ኣዚዙ ተኸሳሲ ኣብ ጽኑዕ ማእሰር ክንከሎ ሃንደበት ካብቲ ቤት ማእሰርቲ ምውሳድን ሓለዋቱ ዘይተፈለጠ ምዃኑን ኣብቶም ነቲ ጉዳይ ዝከታተሉ ሰባት ሕቶታት ኣልዒሎም ሓይልታት ጸጥታ ተኸሳሲ ንምንታይ ከም ዝወሰድዎን ሕዚ ኣበይ ከም ዘሎን ካብ ቤት ማእሰርቲ ይኹን ካብ ዝምልከቶም ኣካላት መንግስቲ ዛጊድ ወግዓዊ መግለጺ ተወሃበን መሳፍንቲ ጽጋው ነታ ጥይት ተኩሱ ንጀነራል ሰዓረን ገዛን እኳ ተቐተሎም ናይቲ ሽርሒ ጠጃ ግና ቀዳማይ ሚኒስትር አብይ አሕመድን ናቶም ተላእኽትን ከም ዝኾኑ ይዝሕመም ሕዚ መሳፍንት ካብ ቤት ማእሰርቲ ክስወር ተገይሩ ዘሎ ብሓደ ወገን ውዒሉ ሓዲሩ ምሽጥር ምእንታን ንኸይውፅእ ክቕንጸል ከም ዝኽእል ወይ ከዓ ካብ ቤት ማእሰርቲ ውፅኦም ካብ ውሽጢ ዓዲ ንኽወፅእ ክገብርዎ ከም ዝኽእሉ ወሃብ ትርኢቶ ይገልጹ ኣለዉ ንአብይ አሕመድ ንሙዳቕ ጥራሕ ዝግበሩ ፖለቲካዊ ምሕዝነታት